አልኬሚስት ደራሲ ፓውሎ ኮኤልሆ ትርጉም አድማሳዊ ትግራይ ተራኺት አድሓነት ገብረ እግዚአብሔር ዘ አልኬሚስት ጽባሕ ነቲ ኣብ ኦአሲስ ማንም ሰብ ኣጽዋር ክሕዝ የብሉን ዝብል ስምምዕ ክነፍርሶ ኢና ሙሉእ መዓልቲ ጸላእትና ክንጽበ ክንውዕል እውን ኢና ፀሓይ ክትዓርብ ከላ እቶም ሰብኡት እንደገና ኣጽዋሮም ንዓይ ከረክቡ እዮም ንነፍስ ወከፍ 10 ዝሞቱ ጸላእትና ድማ ሓደ ወርቂ ክትሽለም ኢኻ ኮይኑ ግን ጸላእትና ናብ ውግእ ከኣትው ድሌት ከም ዘይብሎም እንተፈሊጥና ኣይንዋግኦምን ኣጽዋር ልክዕ ከም በረኻ ተለዋዋጢ እዩ እንተ ዘይተጠቂምናሉ ድማ ንመጻኢ ዘይከስረሐካ እውን ይኽእል እዩ ጽባሕ ክሳብ መወዳእታ መዓልቲ እንተወሓደ ሓደ ጽዋር ኣብ ጠቕሚ እንተ ዘያውዒልናዮ ኣብ ክሳድካ ክውዕል ምዃኑ ኣይትዘንግዕ ዝብል መጠንቀቕታ ሰዋህቦ ሳንቲያጎ ካብቲ ድኳን ክወፅእ ከሎ እቲ ኦአሲስ ብመብራህቲ ምልእቲ ወርሒ ደሚቑ ጸንሖ ናብ ድኳኑ ክበጽሕ እንተኾይኑ ናይ 20 ደቂቕ መገዲ ክጓዓዝ ግድን ኮኑ ናኡ ድማ ክኸይድ ጀመረ በቲ ዝተፈጠረ ነገር ኣዝዩ ሰንቢዱ እዩ ዘሎ ናብታ ነፍሳዊት ዓለም ብምብጻሕ መዳይ ዓዊቱ እዩ እዚ ብምግባሩ ድማ ዋጋ ክኸፍል ህይወቱ ክስእን ይኽእል ኣዝዩ ዘፍርሕ ጠላዕ ይጻወት ከም ዘሎ ተሰምዖ ኮይኑ ግን ንሱ ካብታ ነቲ ብሕታዊ ጽሑፍትኡ ንምስዓብ ኣባጊዑ ዝሸጠላ መዓልቲ ጀሚሩ እዩ ሓደገኛ ጠላዕ ክጻወት ጀሚሩ ልክዕ ከምቲ መራሒ ግመል ዝብሎ ጽባሕ ሙማት ካብ ዝኾነ ኻሊእ መዓልቲ ሙማት ዝገደደ ይኮነን ነፍሲ ወከፍ መዓልቲ ንምንባር ወይ ናብዛ ዓለም እዚኣ ንምስንባት ምልክት ክኸውን ይኽእል እዩ ኩላ ነገር ኣብ ሓንቲ ቃልያ ተመርኮስ ኣብ መኽተብ በቲ ጸጥ ዝበለ ስፍራ እናተጓዓዘ ከሎ ዘጣዓሶ ነገር ከም ዘየለ ንነፍሱ ነገራ ጽባሕ እንተሞተ እግዚአብሔር መጻኢ ክቕይር ስለዘይደልዮ ክኸውን ይኽእል እንተወሓደ ነቲ ባሕሪ ሰጊሩ ኣብ ድኳን ብርጭቆ ሰሪሑ ጸጥታ በረኻን ዕንቲ ፋጡማን ፈሊጡ ክመውት እዩ ካብ ዓዱ ካብ ዝወፅእ ጀሚሩ ነፍሲ ወከፍ መዓልቱ ብጥዑም ኩነታት ሓሊፋ ጽባሕ እንተሞተ ካብ ካልኦት ጓስዎት ንላዕሊ ብዙሕ ሩእዩ በዚ ድማ ይሕበን አንደበት ብርቱዕ ድምጺ ንጎዳ ሰምዐ ቅድመ ሕዚ ብዘይፈልጦ ንፋስ ድማ ናብ መሬት ተደርበሄ ኣብ ቅጽበት እቲ ከባቢ ብድሮና ሑጻ ተዋሒጡ ስለ ዝነበረ ንወርሒ ክርኢ ኣይከኣለን ኣብ ቅድሚኡ ሓደ ዓብይ ጻዕዳ ፈረስ ዘፍርሕ ድምጺ እናስምዐ ኣብ ጎድኑ በጽሐ እቲ ዓይኒ ከጥፍእ ዝኽእል ድሮና ሑጻ ንእሽተይ ምስ ሃድአ ሳንቲያጎ በቲ ዝረኣዮ ነገር ነፍሱ አንቀጥቀጠት ኣብ ልዕሊ እቲ እንስሳ ጸሊም ጥራይ ዝተኸደነ ፈረሰኛ ተኾይኑ ረኣየ ኣብ ጸጋማይ መንኮቡ ድማ ካብ ዓሌታት ኣሞራ ዝኾነን ኣብ በረኻታት መገዲ ንምምልኻትን ሃደን ንምክያድ ወይ መልእኽቲ ክለኣኽ ዝኽእል ዒፍ ኮፍ ኢላ ነበረት እቲ ፈረሰኛ ብጀካ ኣዒንቱ ሙሉእ ገጹ ብጸሊም ጨርቂ ተሸፊኑ ኣብ ርእሱ ጥምጣም ተጠምጢሙ እዩ ካብ በረኻ ዝመጸ መልእኽተኛ ይመስል እውን ነይሩ ኮይኑ ግን ካብ ተራ መልእኽተኛ ንላዕሊ ኣዝዩ ሓያል ነበረ ካብቲ ኣብ ኮርቹኡ ዝነበረ መትሓዚ ዓብይን ዝተጠወየን ጉራደ መዘዘ እቲ ጉራደ ንጹህነቱ ክመስክረሉ ግድ ደልዩ ብብርሃን ወርሒ የንጸባረቕ መን እዩ ንትርጉም በራሪ ጨልፍታት ከንብብ ዝደፈረ ኢሉ ሓተተ ድምፂ ድማ ካብቶም 50,000 እዋም ተምሪ ኣልፋዩም ዝጋዋሕ ዘሎ ይመስል ኣነ ከምኡ ዝገበርኩም በለ ሳንቲያጎ ኣብ ኣእምሮኡ እቲ ኣብ ልዕሊ ጻዕዳ ፈረስ ተወጢሑ ንጸላእቱ ዝረግጽ ምስሊ ማታሞሮስ ቅጅል እንብሎ እዩ እዚ ሰብኣይ እውን ልክዕ ንዑ ይመስል እቲ ኣፈላላይ ብጸባይን ተግባርን ተጻራሪ ምዃኑ ጥራሕ ኮነ ኣነ ከምኡ ዝገበርኩ ኢሉ ደገመሞ ነቲ ካብታ ጉራደ ዝመጽእ መጥቃዕቲ ንምቕባል ርእሱ ድመደ ነታ ነፍሳዊት ዓለም ክርኢ ስለዘይከኣልኩ ብዙሕ ህይወት ክድሕን እዩ ክብል እውን ተሰምዐ ጉራደ ፈረሰኛ ኣብ ክሳድ ሳንቲያጎ ኣይዓለበን ብኣንጻሩ እቲ ፈረሰኛ ነቲ ዝሓዞ ጉራደ ክሳብ እታ ጫፍ ንግንባር ሳንቲያጎ እትትንክፍ
بقستا أوردهم حانتي نتاب دمون كاب جنبار سانتياغو أو ساعت تحرزي اتفرسنيا لك كم سانتياغو كي تنقسقسه دوبلن سانتياغوون كهد مكوا حساب أي مسألون أبلبو حدا مستراوي حاغوس دقا تسمعو نتي بحتاوي صحفتون من سعاب أبدندس موت بزيحلوم فاطماون كمو اتوم ملكتات دما أمود أتا حق خوينهم ترخبو إنه مسألة جاز نجاز ترخيبو يكون بر بزعبا مومات كجنا أيدلين ننفساوي تعلم تتبع أزلا نسو دما دحري حاتير أوان أكالا كخوني صبح دما مسألة أيون أكال إتا نفسي كخوني حزون اتفرسنيا نتي قرادي كاب جنبار سانتياغو أي أليون سلامنتاي إخا برارا أعواف زين ببكايو اتوم عواف كنغروني زدليو طرح زنبكو نساتهم اتي اواسيس كدحوني يوم دليم صباح كلاتكم كتموتي إخم مخنياتو كابزي اواسيس كابخاتكم نلعلي بوزحات صوبوت سالونا اتو قراده حزون أبزلو وإزلهم الله زوسنو نجر نمغيار نسخمنيخا الله سراويت فتيرو نجعل فتات كمو الله قانقوا عواف أمهيروني كل نجر بحنتي إيديو تتحيفو بل سانتياغو قال اتي مراحي جمل النذكره اتفرسنيا نتي قراده كاب جنبار سانتياغو علو سانتياغو أبي رفتا تسمعهم حسون جنا كهاد مايكالن أبتي تنببو نجر تنقوكون بل اتفرسنيا هذا نجر مستزحفه كتكيرو منهم مكديلن أنا زرا أخوه سراويتي طرحيو ملس سانتياغو وصيت توقع يراخون وسخم اتفرسنيا بتملتي زعاقه بمثلا انتخونا جن نتسيف أب إيدو حيزو وإيو زنبرا أبوانا عدي وانا سبنتاي تقبرا لخا نتي بحتاوي صحفتي اختلا لخو نسخا كتردقو اتخيل نقر يكونن اتفرسنيا نتسيف نمت حازيو مالسو سانتياغو بقدقو مليو ترقاقا تبعاتك كفتنو نيرني اتفرسنيا مخانيهم تبعات نتي قانقو عالم نمردا أزيو أقداس زوخنا بحريم سانتياغو تقرمه اتفرسنيا بزعبا أزيو موخودات سبات سفلتهم نقراتي الزارب نبران كنت زروحو بمتائخا كتحللي بالكان بمبالك أتسلم نبرخا كتفكرو ألكا كناخا فتسيمكا كتأمنوي بالكان مخنياتو برخا نقول لسب يفتون إيوم ننبس وكف سقمتي يبدهو نتوم ززناقو دما يقاتلهم زربا اتفرسنيا نتي شماغل نغوس أزخاخرو اتوم تواغاتي انتمت يوم تحاي كتعرب كلا دما رأسخا غنا أمان كوبكا انت حلا متي خادليني بلا اتفرسنيا سانتياغو اتاسي في حزاز نبرت إيد حزي حلنكي كتحز تعذبا اتفرس اندغنا تسأل اتخبابي داقم بدرونا حوزها تعفنت اتفرسنيا انا غالبه كرح طلو ابي خاتنبر يلو جرح سانتياغو اتا حالنكي زحازت ايد ناب سمين انفت املكته سانتياغو مستي الكيمستيو تراخيبو زصنحه